الله جمال اتكحف بالكاميرا يس سمع الله هو هلو سمع الله يس جمال قوم جمال نقول لهم سلام كمون تبوا السمورة نيرو دكتور صلاح دهابو thank you أنا دما كمل بورن أستراليا حتى تزلهو ودع عدو يخاملتي anyway thank you دابل ودع عدو anyway سلسة حتوتات النيراني كن كنت أحنتو كوادرجة تمليسة open minded يا مالسي كان السودان جلس لازم لسا درج كل حتى جرينا لهم اوكي صلاح يا بذكر لك ولا overview short answer داري كان أخذي مستجيزين من تكون كنت مالتي anyway يا قدامي تحتي عركة نقول ما كم تزعبي يا بافريقاتي حيال بخونه خستاي كسب حجي براكتيكال ترى بزخونه هاجر يلنا بافريقا anyway قدامي تحتي كم يجروا أب بقع يخون أب تكبار زعرقي أبغمت كان أتون كلنا كم تزبل كاوتي فيس جروبس أو civic society ويدمو association معبول أنت زي كوينو زي أتي قدامي تحتي إسكالها هو أوكي أنت أكل أي تحتو قربتي أنا قربت هاجرنا مع السودان إثيوبيا أبغمت كان أتوه ويدماتي التحساس بنا شوية خستان قبره هنسفحه من البتنا إثيوبيا تي دحري دكتور أبي منصو قد نقدر تزترأي نيرو نعرقي politically economical social بزي قدس مالت أيدلي نترحتي politically زنبر عرقي بخمي تريو ويدما بخمي أسست قبره ويدما زبط حوز ولا دما انت عينت خستاهن مهار نخل أبتي أمتص أنا خستاي نايتي عرق زنبره مستيون بفلاي وصاي حيلتات أب خستاي أب إثيوبيا متسيوم عرق غيرهم تي أبت مجمر أنا دكتور أبو مالتي جاتي أخلاي تحتيها هيس كان الله هو okay that's it thank you okay اسكي كافتم إيدكم حفظ بالكم زلهم برهان تماساسا لحتو الله تكا ولا فليتيا أنا قرب لو من دي آتي من البعض حرقي يكون فرح دي كان قبلان دلخو حتى تمو مساسل جاي مساسل لحد اوكي نو دما ساسل تقوينم انت تجزيخون قطب احبيروكم اللسوم انت اخوم حتى كازلهو دحر دما ساسل كوينو دحريو حتى تخا حرة ثانك يو اوكي كالي كافته مال علكم زنبركم عقباي ناتكات مساسالي داتا حتى ايكونتن تماساساليتي اوكي جو اهيد أنا درجة مليسون دكتور صالح اللي إذا أريد أن يرمو مسكت سألت جن مليس أخوز خلا ذلي غني لنا دكتور صالح نزل سبوز خونه جزاوي بي أدرايز خونه أستمره ناتي شيء كابن بسين يخجمر تا تبعت بالكا كريج بتعمي نعي حق ساتني أنا نحر كريج زي جيري ولا جزاو من استوديو ولا عركديو ولا كبقرسا يكلني زي أنا بحق حق ساتني ما أنا كم عواي مثلا سكريج كقبر دليل له ناي بحقه كلها سنة نحر كريج جيرنا راحنا نحركن كي مالتي حجي تا مورك حتى كدليه دليل له تجريفنس تفتير زبال بحاله أنا مسكال مسؤول كسبديو ودبات مسؤول دبادين ويس منغستي نحر أبنائي قد لخرات خوي الناس دعيتهم حتى 80 كونوا بقرب أبزا عبره تتبرنا أنا تمايرس غير سلز دولو أنا بحكي نحر أنا بدعمي
زبدلكم نحرلي كرمه دليل لخنا بقال كيكم مالتشو أنا بقول تبعت قبر على الخير غني لي. Okay. شكرا. That's good. That's good. Okay. تبعت قبري الكا مزرابكا تبعت يعني سنجزا رسا. اوكي كالي من الله خالي إيدو حفظ بالي القانش هبته تماسا سالي دي حتوكم ولا فلوي كالي القا هبته لا تفلي اوكي then go on صالح اوكي جمال كلت حتو حتيتو يغني الله جمال تقداميتكو ادانه مليسواي تا كما تكبار براكت انت شميل نديو ناتو حساب نيرو كونسبت براكتس ان اكزامبل سيلو نيرو كما غيركا اب تكبار تولو حدا زنا يو ان بروسيس على بيو ان دمصه زنا ترانزيشنال جاستس مانجيو سا كوميشن على ابتا كوميشن دخونو سبات مهوراتهم ግን at the same time ፍትሐኛታት ዝኾኑ ሰባት እኮፍ ተብሎ ትኽእል ኢኻ ፍትሓዊ ዘይኮነ ሰብሲ ፍትሒ ክገብር ኣይክእልን እዩ usually ኣብታ ናይ ኮሚሽን መራሕቲ ሃይማኖት ኣለዉ ከም ናይ ሳውዝ ኣፍሪካ እንድሕር ኢና እቲ ደስመንድ ቱቱ እንድዩ ዝነበረ ናታ ኮሚሽን ዝመርሕ ዝነበረ ስለዚ ብሓፂሩ ሓደ እዚ ናይ ዩኤን ኣገባብ ኣሎ ማለት እዩ እዚ ናይ truth and reconciliation commission ኣለካ ኣብኡ መፂኻ ትነግር ወሶሙን ከም ዝንተ መምርሕ ኣለዎም ማለት እዩ እንታይ ከም ዝሓቱ ገለ መለ ተኻልኣይቲ ግን ምናልባት ትራዲሽናል ናይ ተዓዲ ሃገር ንሕና ቀደም ነይሩና እንድዩ ኣዳናውን ፅቡቅ ገይሮ እዚ ናይ ከመይ ገይሮም ይፈትሕዎ ነይሮም እዚ ናይ ሽምግልና ብጣዕሚ ሪች ዝኾነ ካልቸር ነይሩ ብዙሓት ሽግራት ይፈትሕዎ ነይሮም ኮፍ ኢሎም እሱ እውን ክሕወሶ ማለት እዩ እሱ እውን ክሕወሶ እዩ ሕጂ እቲ ኣነ ከምዚ ዝርድኦ ዘለኹ እቲ ናይ ዩኤን ፕሮሰስ ኣድላይ ምክንያቱ at a national level ክንዛረብ እንከለና ብመንግስቲ ስልጣን ዝተዋሃቦ ኮሚሽን ኣሎ ማለት እዩ ኦቶሪቲ ኣለዎ ስልጣን ኣለዎ ክሓትት እቶም ሰስፔክትድ ዝኾኑ ሰባት ንዖም ኣምፂኡ ክሓቶም ሓቂ ክነግሩ እቲ ገበናቶም ክንደይናይ ምዃኑ ገምጊሙ ድሓር ወይ ድማ እንታይ ሽሙ ወሃቦም ፎርጊቭነስ ወይ ድማ በቲ ክሪሚናል ሲስተም ከይዶም ይቅፅዑ ማለት እዩ ወይ ድማ ሕጊ ይነግስ ማለት እዩ ኣብ ተግባር ኣይወዓለን ዝብል ጀማል هو حق እዩ ሳውዝ ኣፍሪካ ፅቡቅ ጀሚሩ መሲሉ ግን ድሓር it all depends on ምሕደራ it's governance if you have a corrupt system of course nothing will work I think South Africa ti shigir the guanafom ጽቡቅ ጀሚሮም ግን ማነ ብዙሕ ክዛረብ ኣይደልን ምክንያቱ እዚ ኤሪያ ናተይ እውን ኣይኮነን ግን ቁርብ ሓሳብ I'm just sharing my ideas عمق ዝበለ መጽናዕቱ እውን ኣይኮነን ቅድሚ ሕጂ ነገራ ነይረ እዚ ናተይ ኤሪያ ኣይኮነን ግን መታን ክቕፅል ጽቡቅ መንግስቲ ክህልወካ ኣለዎ ማለት እዩ እንድሕር መንግስቲ ኮራፕት ኮይኑ you don't expect كل ነገር ጽቡቅ ክኸይድ ማለት እዩ ግን ሓንቲ ነገር ክንፈልጣ ዘለና transitional justice كل ግዜ victims expectation satisfy ይገብሩን victims they never get full justice ኣብዚ ናይ ኢስቲሞ ኣብኡ ከምኡ ተገይሩ ብናይ ዩኤን ዝመሓዳደር ዝነበረ እቶም ዝተወፅዑ they didn't feel justice has been served even they didn't feel they have been compensated ስለዚ በቃ ንቅድሚት ንኽድ ማለት ንበር እዩ እሳንዲያታ false hope ዝብላ ዘለኹ ኣነ justice ድሕሪ dictatorship it's very sensitive issue ሓንሳቡን elusive view ኢለ
justice نخترخبو أشجاريو سلازم إحنا زي أب قمت إثنين ياخن سنة حلنا but we just trying to heal a little bit and hopefully with material compensation كقصوا خلو توم استوت صعو rather than living in their grievances they just move and again contribute to the society السامالتيا كابو حليف انتاي مالتيو حق بإيدهم كوصدن دحر اليوم كال كنتات كفتر مالتيو حجتي إذا سلام دحايش ويدما سلام with compromised justice مالتيو مخنياتو ماني قبل فتسأل تفلت أي تخلينها ويدما كايوتيك زخونة كنتاتي في الطر مالتيو سب خلاص جروب خون تعدون براتها اللوانديا إزي we don't want it كالوت هجرات ون رأيهم كلهم بزح وسعات تجارن ديو جين they just looking into the نقدميت قصون كيدهم حجي نورمال زخونة أنا بابرو لهم مالتيو كان إثيوبيا جمال أبي أحمد كلاتنا we were hopeful كم تزبل كيو أمام السودان عرقم سيو أب ساو السودان كونه ولا ناي السودان ون جن دحارة بنفسه مسمات عرقي قبل بعرقون جميرو I don't know what happened very hard to tell ممكن نحن بقالي روح نقول نقل مس إساس عرقو خيلوس لذي خلاص مش الشيطان يجي عركنا تجارو again really hard to talk سلام نابله أما جمرت أنتاش من تجارو إذا أنت أخذت بلو reform سامسيو opposition تسويعهم نعد خلصوا even تفريدهم زنبرو بناي موت مقطع تفريدهم زنبرو بكلهم ديو أنتاش من جارو فري جاروهم جن أب تكاتا مليسو ناي أبي أحمد قرب حياليا ناي أقباي it's a difficult one حق خايخة I think we just نحنا أبدين الزارب على ناد أمبر إذا بجوبو دحارك جمر على كم تام برات ولز نبرة داويد كزارب ولوي حجين تاخن قبل نخل دحر لو طول انتاخن قبل نخل زبل I think next week مساء زيادة داويد كبر هالكاي كم بالكواني I think that's it yeah حتى الله ده خلاص أنا بجري شيء I think عند برهان حيت كان يركع عنده لا عند برهان حتيتيو حتولني انت دعالكو انت يصبس لزلو قال حتى اوكي دحان بالقدمي خحف دبولو لو انديم حجي برهان دحار هابته كاو عند برهان قبره ودي خاليخا ولا عندنا حفا بالكلها قالوا حاجه تاريخ يكون قوي اوكي بقى دحان حجي برهان كدمو برهان نبهاي راي مجمريا بتعمي يقلني له حاله نتي مصنعته زقرون بزحتهم حيله صبو مصنعتي ثانك يو كومون دونجل زمتسب نتن زنبرات تمر عبير كان مغرب كلتون كيد نقطه خيد አይደለን ስለዚህ እኔ መጀመሪያ ካለ አይ ነገር ሓንታ አድሚት ከገብራ ዘልግን ስለዚህ ተከታተልኩ ድሕረ ስለዘለኹ እንድሕሪት መልስ ከይሁሉ زحتوزي تمليش اختبلنون فقدنياي حجه انا تاي خبل دلي ابتي بزعبا ريكونسيليشن بحفه شؤون دينا خنزارارب صنحنا حجي على عالم في تن ريكونسيليشن بحاله ثلاثه اجابات ريكوجنايز يكونالو عندي حنت انترناشونال ريكونسيليشن كالاي ستيت ريكونسيليشن سالسايكا ستيت ترانزيشن حجي اينيتن الى مريض نزارب زلنا خفلت دلي حنتي كالايتي قدمي ناشونال ريكونسيليشن تقدم يقبا وش ناشونال كونفرنس بالنغراتون تزاميدن ስለዚ ቀዳም መብዛሕቱ ቦታታት እዚአን ወሪእኹም ኣን ተኾንኩም ጽቡቕ እንድሕር ዘይተሓተት ኮይና ግን ክምልሸለይ መደለኹ የቀኒየለ ግን ናይ ብሓቂ ኣፖሎጃይዝ ሓተት
ስለዚህ ተከታተልك سوري يغني معلش برهان تقدمت ناشونال ريكونسيليشن يلك تسالسيت دما ستيت ترانزيشنال تخاليت انتي نيرا ستيت ريكونسيليشن سالسيت ستيت ترانزيشن ستيت ريكونسيليشن اوكي كان حتى لا ودي سوري مسعود ما ساسل حتى لا No? Okay, yeah, go ahead. Well, Salah, and the كله زي تملي شهون كون, we'll leave it to someone else to contribute. Yeah. كموك حسب ينيري. Yeah. The ancestors, I don't know their differences, to be honest with you. National reconciliation, state reconciliation. I have never read about these things. دكتور شيفنادو قال لكم من الاسدو اوكي لا بزينات اكسبرتيز هاغونت اوكي ما هذا بقى داويت قال امانيل امانيل الاندي امانيل do you want to answer that have you got an idea ولا I guess he's smiling امان سألنا فيها مثلا حسب سؤالي ولا سؤاله غير طرايدي تخيل no it's physical native okay you can say الله سمعك الله دحاني اوكي حجين دي اسيت تجربه اي حجه تاشي مغيرين او حجه برهان يحتتها له مان اللي بلا له national reconciliation يلو state reconciliation state transitional ذبل ثلاثة حتين أينيتي مجمرتات متصي ذبل حتوي تسمع عنه مثلا حتتات سي تحنتن تلقى state reconciliation أوكي أو قدامي national reconciliation برهاون قالت مايك أوف أونجر كات yeah go on تاين ثلاثين حانت national reconciliation حانت state reconciliation state transitional national conference state transition national conference national conference state أنا إذا تن reconciliation ثلاثة تقيسين ذلك حانت national يا كالوتي state يا سالسيتي state reconciliation state transition إذا ثلاثين عينتنا reconciliation حجم ساقلنا وسيخذ حتى تكواحدته national reconciliation إلا توسيدنا ولا خبت الثلاثين حتى إنون مسكوناتنا إيرتا إذا دوات عنا إلا توسيدنا إذا يقدم كما تزلوس ولا national conference أنا يقدم thank you Can I say something there, Nora? Yeah, go on. Yes, David. David. I think we are talking about national reconciliation in Arab Zalana Muslim. What? Then unpredictable technical issues ka na to Zalana when is ma'anai. Kanta antoi Jamiat Ariswaneru. Allah swin thank you for Neru. It all will depend to Nubla Zalana of ideal situation in Arab Zalana Mbari. تكبر كما تخلو حدا إذا مسرح زي ناي لو تمسرح كسب كندي تقاطعير نايو أبتعلمنا هم بتسحنا خالي نحرك نقاطعير ده خيلنا عم تعرض بهالك نأتو كمان شجاري أنا سنقاطعير جنت process مسرت بهاجرنا زهلو كناتات انت عين التكنيكال سوق بتاعت كنسرع نخال انا سلازي مسوت اساسيرنا من ريو اقداسي زول امنت علني كالايتي ناشونال كونفرنس ولا لا خامن البات ده بقبو تردي ان هاليو تهاجر كلا عينت نحبار مردا از فترلو بايتا خلو الله انا not necessarily اخيبانا ناي تهاجر جن conference كبال كله
something that we can get together and come with a plan. نستي هاجرا متعراب زخيد مالتي. الثالثة من البعض state transitions بهذا كابز حجز المنجستي نبتي ديمقراطياوي مسرح آتينا ناب فتحن مثلا يحلو سرعات كان ساقرو نحن كأليو حاجة أنا يقدم ما تزبها النجر ولا بزمت زلو مدبنا خنا كزاربولو انتخونا سفيحي كله تنبلو زلنا نجارات نمنا زلنا نجارات it boils down بسرح منقص خنفتر نخلينا ينخلينا أنا نحر بسرح منقص زي هالليو نحر سلام فتر زي منقص زي هالليو كله نجار يزبلاش حتى نقبر عين خلينا example أب كبابينا دلوا هجرات نرائيين ليبيا is a good example Yemen is another good example Somalia is another good example تقننا نحبار شجرن تاي كسرح الغل منقص يبلن سلام يلن ناتاتن تريتوري كواتاتر زخل سلطان يلن أنا أجي إذا نعرف تقبر لك إلكا أنا بعرقت كي لا يتغل فتح خط الراق تايتغل سلام كتم تايتغل فلذي تي قدامي يقول ناتنا مستي ستريت ترانزيشنز تأساسر كسرح زخل فتحين سلامن كراق زخل منقسين هاي مفتارنا قداي تأساسري أجي من الوقت أبزك التأخل على خال تي سرح منقسين مفتر كل ناسي أو اشتنا أحد النت كدلينا أو اشتنا مسمى مع كدلينا يوم أزي زي فتح خلنا راقص أنا خلينا أي مثلاً هنا there is catch 22 زي هنا أي تخلني هاجن كل جزء أو اشتنا زفتر ما أنا قداسيو هنا هذا نجار الرجاجتنا نخلق نجار نخنا الرجاجت مقدم خوانو خنتعامل كن كلا لنا هنا بسرح من قصة فترة كلنا justice كنمت مخانا نتعامل كن كلا لنا هنا ولا نبعلو ديمقراطي أبزينا يمتأمم كنا تكسر هيك لنا كمزبي كم هاجر there must be some level ناي يمتأمم هنا حجتي تي ولا تي نحبر من قصة مفتار أفتحن أب مثلاً معرنة تمركز أخوان تلوه نبعلو زنبلو ذلنا مسلاتي بسرح من قصة النهر ذي فتيرنا أخمد تزخ الله يكون لازم كله استأساس رأيقن priority نما انتهي بالنهر الكاني سرح من قصة خلو يدسنا أي primarily النهر نسو الليو داري ذوي تخلق خنامتو سنهر ذي الليقن كله كما تزخ الله يكون لازم بازن ترى أنا يا حاجن أبتي strictly technical نجارات أتينا نزارب النهر كنا نتخونات قروب نقدمه لنا هوني سمعني thank you حرايمو أني اشتهي ده هو الصحابة مبرات يلان مثلا الله نانا دربت أنا حيت حازله يا مونغوت أمي كي تريوني لا يدفع أيانيرة سوري الله نيشتي كل صاد لنا يرمو دحني دكتور أمانيال هبه أو أمانيال دحرية وحنس هو أوكي مو تعشمو أي مشارشة عاتية جن بأبنات قلتنا أنتي نأبنات ناي ساو السودان بصراحة كله هاب أبنات كقرب المسألة أب كل تشحن 10 سلسلة ساو السودان كاد دحر عصرناتهم دحر خلت عمت عندنا أب هناك حد أتيو أجي تبجمع نسرح مستوى مالتيو كمس United Nations Mission in South Sudan تمجمع استواهدت قداميتي transition كابتو زلوا خما يجري ناف سلام كفيد مو بيناي كأجمر this transition زي مجمرة تناي state transition كوج ناف سلام انتخاباتو أمون قطم
ዘለው ሪኮንሲሊየሽን ክግበር አለው ቶም መሪሕነት ንገዛ ርሶ ምክንያቱ ዝተፈላለዩ ፓርቲታት ዝተፈላለዩ ሚሊሻ ዝተፈላለዩ ታሽሙታት ስለዘሎ ኣብቲን ሰለስተ ስቴትስ ትበሃላ ሬድ ስቴትስ ትበሃላ ዝነበራ ቦታ ናይ ኑዌር ቦታ ናይ ዲንካ ዋላቲ ኢኳቶሪያ ዝበሃል ቦታ ውግእ ኣይነበሮን ግን ተን ሰለስተ ስቴትስ ዝበሃላ ቦር ኣፐር ናይል and Bentiu ዝበሃል ኣብዚአን እንተን ዝኸበደ ውግእ ካይዳ ነይረን 2013 ስለዚ እቶም ፓነል ኦፍ ኤክስፐርትስ መጀመርያ ምስ መፁ እታ መጀመርያ ክትግበር ዘላ ኣብ መንጎቶም ሩሊንግ ፓርቲ ዘለው ሪኮንሲሊየሽን ክግበር ኣሎ መታንቲ ትራንዚሽን ክጅምር ተባሂሉ ንሳ ምትዕራቅ ጀሚሩ ማለት እዩ ኣብ መንጎቶም ፋይቲንግ ፎርስስ ነበሩ ቀዳምነት እዚ ኮምፕሪሄንሲቭ ፒስ አግሪመንት ኣብ መንጎኦም ትውግእ ጠጠው ክብል ኣብ መንጎኦም ባእሲ ጠጠው ክብል ነንሕድሕዶም ከዓ ታሽምትናቶም ግሪባንስ እንታይ እዩ ከምፅዎ ስለዚ እቲ ናይ ስቴት እንታይ ሽሙ ክገብር ዝብል ትሪ መጀመርያ ጀሚሩ ማለት እዩ ሳይድ ባይ ሳይድ ከዓ እንታይ ተጀሚሩ ማለት እዩ እቲ ናሽናል ሪኮንሲሊየሽን ማለት እንታይ ማለት እዩ ዲያሎግ ሕጂ እቲ ዲያሎግ እንታይ እዩ ኣብ መንጎቶም ህዝብታት ማለት እዩ ህዝቢ ንህዝቢ ዲስካሽን ዝኻብዮም ከተማሂሮሞ ኣብቲ ናይ ቅድም ዝነበሮም ፀገም ኣብ ናይ 1991 ዝነበረ ኣብ መንጎ ጋራንግን ኣብ መንጎ እዚ መራሒ ናይ ኑዌር ዝነበረ እዚ ሕጂ ፈርስት ቫይስ ፕሬዚደንት ዝነበረ በትናቶም ትራዲሽን ዘይትዮም ኣብ ሙንሊ ተባህለ ቦታ ስምምዕ ገይሮም ስለዝነበሩ ነዚ ከም መበገሲ ወሲዶም ዕርቂ ጀሚሩ ማለት እዩ ነቲ ዕርቂ ዝመርሖ ዝነበረ ከዓ ፍራንስ ደን ዝበሃል ኣብ ዩናይትድ ኔሽን ዝሰርሕ ዝነበረ እዩ ምስኡ ከዓ ሓንሳብ ሰሪሕና ሽዑ ማለት እዩ ስለዚ በመጀመሪያ ቶም ፓስተርስ ተሰሪዶም ናብ ኩሉ ናይ ካቶሊክ ናይ ፔንቴኮስታል ናይ ኢቫንጀሊካን መጀመሪያ ነቲ ዝነበረ ታሽሙታት ብጸሎትን ብዕርቅን እንታይ ኢኸ ተጸገምና ተባህለ ሕጂ እንሶም መጀመሪያ ዑደት ጀሚሮም ማለት እዩ ካብኡ ፒፕል ቱ ፒፕል ዲስካሽን መፅዩ ከመይ ተጀሚሩ እንታይ ተጸገም ኣበይ ከይዱ እዚ ሕጂ ናብቲ ናይ መን እቲ ገበነኛ ዝበሃል መን ተሓታታይ ዝበሃል እዚ ገና ዝመስርሕ እዚ ዲያሎግ ስጋ ሕጂ ኣይወድእዎን ነው ይኸይዱ ዘሎ ግን ንምንታይ ፈጢሩ ማለት እዩ ነቲ ትራንዚሽን ዝበሃል ኣብ 2016 ፈጢሩ እኳ እንተኾነ ገሊኦም ምስቶም መን ትብሎ ዝነበሩ ምስ መን ትብሎ እዚ ሕጂ ዘሎ ፈርስት ቫይስ ፕሬዚደንት ሽሙ ጠፊኡ ኣሎ ሓደ ካብኦም ናብ መንሽ ሙስተጊሩ ማለት እዩ ናብቲ ጋቨርንመንት ኣብ 2016 ደሓን መልክዕና ሓዘን ከሎ ንሱ ስለ ዝሰገረ እንደገና ካልኣይ ግዜ ውግእ ተወሊዑ ማለት እዩ እንደገና ከዓ ታሽሙ ክግበር ጀሚሩ ማለት እዩ እቲ ኣብ መንጎ ሪሻፍል እናገበርካ ኣብ መንጎ ሪያክ ማቻርን ኣብ መንጎ ሳልቫኪርን እቲ ዝዓበየ ታሽሙታት ነይሩ ሕጂ ካብ ሪያክ ማቻር ታባን ደንግ ተባህለ ናይ ውግእ ናቱ ናይ ኔጎሽዬሽን ሓላፊ ዝነበረ ሳይድ ቀይሩ ማለት እዩ ሕጂ ነቲ ፈርስት ቫይስ ፕሬዚደንት ዝነበረ ንኡ ካብ ዓዲ ነታ ካብ ዓዲ ካብቲ ዓዲ ከም ዝወፅእ ዘርፋ ሰማዕ ኣለኹ መስለኒ ዓፂዎ ድሓን ዓፂዎ ካብ ዓዲ ከም ዝወፅእ ኮይኑ ሕጂ እቲ ናቱ ቺፍ ኔጎሽዬተር እንታይ ሽሙ ኮይኑ ማለት እዩ ፈርስት ቫይስ ፕሬዚደንት ኮይኑ እንደገና ሕጂ ሕጋዊ ዝኾነ እሞ ከዓ ህዝቢ ዝደልዮ ነገር ስለዘይኮነ እንደገና ተወሊዑ ትውግእ ማለት እዩ and then finally 2018 ምስኮነ ኣብ ስምምዓት እዮም ማለት እዩ ሕጂ እንታይ ዘለኹ ኩሉ ዝተወሳሰበ ምዃኑ ምክንያቱ ሕጂ ሓደ እቲ ኣብ ስርዓት ዘሎ ዕርቂ ክገብር ክኽእል ኣለዎ ምክንያቱ ጋቨርን ክገብር ንኮይኑ ምክንያቱ ዝሕርኸም ኮይኑ አንጋቨርነብል እዩ ዝመፅእ ማለት እዩ ሕጂ ንመለስ ናብ ናህና ኣብ ናይ ኤሬታ ንመፅእ እንድሕር ኮይና እቲ መጀመርያ ክግበር ዘለዎ ህዝቢ ንህዝቢ ዘረባ ማለት እዩ ህዝቢ ንህዝቢ ዘረባ ከዓ ኣብ ዓድና ልሙድ እዩ ግዜ እንድሕር ሂብኩምኒ ንእሽተይ ታሽሙ ክገብር ደሊ ትማሉን ኣብ ናይ ኤረሳት እንታይ ሽሙ ዘቕረብኮ ነይሩ ኣብ መንጎ ፅንዓ ደግለን ጦርዓን ከም ኣብነት እንድሕር ወሲድና ፊ ካብ 1912 ዝተበገሰ ውግእ ኣብ 1995 ይዓሪፉ እቲ ዘዕረፎ ከዓ እቲ ህዝቢ ባዕሉ እዩ ኣብ መንጎኡ ዝነበረ ባእሲ መጀመርያ 30 ዓመት ንእጀታ ማለት መሬትና ኢሎም ይግባአና ክብሉ ኣብ መንጎ ፅንዓን ኣብ መንጎ ፅንዓ ደግለን ይኸይድ ነይሩ ሕጂ ጌጋ ረዲድ ዝነበረ ሕጂ እንታይ እዩ መብዛሕትኡ ግዜ ናይ ፅንዓ ደግለን ጥርዓን ናይ እስላምን ናይ ክርስቲያንን ውግእ ገይሩ እዩ ዝርአ ኣይኮነን ናይ ብሓቂ ግን ናይ ፀጋታት ናይ ሪሶርስ ናይ ማይ
ናይ መጋሃጫ ናይ ገለ ዝነበረ ባእሲ ስለዚ እዚ ሕጂ እንታይ ይኾን ኣሎ ማለት እዩ ንሕና ሕጂ ከም ህዝቢ ዕርቂ የድልየና ኣሎ ኣብ መንጎና ማለት እዩ ዕርቂ ማለት ሕጂ ኣብ መንጎ ተጋድሎ ሓርነትን ኣብ መንጎ ህዝቢ ኣጉማርን ዘይኮነሲ መጀመርያ ዕርቂ ምሳና ናይ ነፍስና ዕርቂ ክንገብር ኣለና ደን ዕርቂ ምስቶም ምሳና ዘለዎ ከዓ ክንገብር ክንክእል ኣለና ስለዚ ትመስርሕ እንታይ ድማ ዘሎ ካብ ታሕቲ ኢኻ ትጅምር ኣብዚ ክትገብር ከለኻ ሕጂ እቲ ገበነኛታት እናተጎለሉ ክኸዱ እዮም ማለት እዩ ዕርቂ ከምዚ ሕጂ ሓውና ዛረቦ ዝፀንሐ ዕርቂ ብዘይካ ዳዊት ማለት እዩ ዛረቦ ዝፀንሐ ዕርቂ ብዘይ ፍትሒ ኣይመፅእን እዩ ፍትሒ ክትመፅእ እንድሕር ኮይንካ ከዓ እቲ ገበን ዝተገብረ ከዓ እናጎለለ ክወፅእ ክኽእል ኣለዎ ኣብ መስርሕ ሕጂ እናነፀረ ምስ መፅአ ሕጂ መን እቲ ገበነኛ ከዓ እናመፀ ክኸይድ ስለዚ ኣብ መስርሕ ንሕና ከዓ ብከምኡ ክኸይድ ዝብል ገምጋሚ ዘለኒ ምክንያቱ ኣብ መንጎና ሕጂ እቲ ዕርቂ ሕጂ ኣብ ኤርትራ ክሳዕ ንኸይድ ኣይኮንናን ክንፅበ ዘለና ዕርቂ ገና ኣብ ደገ ከለና ክንጅምሮ ክንክእል ኣለና ኣብ ከተማታትና ዕርቂ ክጅመር ክኽእል ኣሎ መራሕቲ ሃይማኖትና ክንዕድም ክኽእል ኣለና ዓበይቲ ዓድና ክነምፅእ ክንክእል ኣለና እዚ ዕርቂ እዚ ክንገብር ምስ ጀመርና እቲ መንደቕ ናይ ፅልኢ ክነፍርሶ ምስ ጀመርና ካብኡ ድሕርኡ ናብቲ ናይ ተኣሽሚ ይመፅእ ማለት እዩ ስለዚ እቲ መጀመርያ በብናቱ ሒዝካዮ ክትከይድ ከለካ ሽዑ ናይ መጨረሻ ኮንፈረንስ ክትገብር ኢኻ እንታይ ክግበር ሕጂ ንኣብነት እቶም ተሰው እንታይ ኢና ክንገብረሎም ሓወልቲ ክንገብረሎም ኢና በትምህርቲ ናይ በትምህርቲ መፀውዒናሃቶም ክበሃል እዩ ሪኮግናይዝ ክንገብሮም ኢና አክኖሌጅመንት ከድሊ እዩ እዚ ኩሉ መስርሕ ዝተተሓሓዘ መስለኒ እሞ እዚኹም ወሲደልኩም ያውን ያለ thank you አማን ኦኬ ያ ስለዚ ይሄ ብርሃን ተመልሻትልካ ዶ عقبي ثانك يو اوكي حجي منالو الغانش وهبته مالتي والغانش حديكم كاو طفنالو الغانش تبال الغانش هبته غرغيس الغانش هبته انتيون بحنسا يوحنس قرب كوسخي سوري مخنيات انا ايدم حق دبل انديد ومصيخا نركا يوحنس اوكي توسخ مز تبهله دي دارقا حلفا دلي نير دحري حماني السي وانا تبوزح قاليصو نيرو ابتناي state reconciliation and national reconciliation انا ستي كاب مجمرو تي غبابن متحاز قرب تحقوس بيلي نيرمو انا تي national conference زبل كم methodology انتوسدنايو تو اب conference اتحا صفح مبالو مسله زلو ናይ ግድን ኣብ reconciliation ውን ኣይትበፅሕን ግን ሓደ ካብቲ ናብ reconciliation ከብፅሐካ ዝኽእል ሜቶዶሎጂ ጌርና እንተሓዝናዮ ፅቡቕ መስለኒ እቲ ኮንፈረንስ እቲ state reconciliation and national reconciliation ልክዕ ከምዚ ዶክተር ኣማንኤል ክብሎ ፀንሐ ናይቲ level of reconciliation ኮይኑ بريتي simultaneously خيد زغل ጉዳይ ይመስለኒ ንኣብነት ኣብ ሓደ ፌደራል ስቴት ብደረጃተን ስቴትስ ክኸይድ ዝኽእል ሎካል ዝኾነ ናይ ሪኮንሲሊየሽን ዓይነት መስርሕ ክኸይድ ይኽእል እሱ ወዲእኻ ወይ ከዓ simultaneously ብደረጃ ሃገር ወይ ናሽናል conference I mean reconciliation ክትገብር ዝከኣል ኮይኑ ስማዕኒ ኣብ ብዙሕ ተንታን ከኣቱ ይደልኒ ምክንያቱ ዶክተር ብዙሕ ከይዱ ኣሎ ግን ምናልባት ካልኣይ ዕድል ክረክብ ስለ ዘይክእል በዚ ኣብታ ቅድም ኢላ ዝተገልፀት ብዛዕባ ናይ ዲሞክራሲ ብዛዕባ ናይ ሰማይ ዲሞክራሲ ወይ ከዓ ሰሚ ዲሞክራሲ depending on how أنس بتي بناي سمع ديمقراطي ناي أبزح دمسي ديمقراطي راح نتبلنا تحايش كوين سمعني كابتنا سامي ديمقراطي نبلا مغنياتو كم تخلاتنا نفلتوس ت ديمقراطي ريلاتيف ينبر مالت تجمر أمبر تودو أنا جرسل زي كون دارجا ديمقراطي نبلا زلنا مالتي تا سامي ديمقراطي وسامي ديمقراطي ስለዚህ በቲ ናይ ስምምዕ ዲሞክራሲ እቲ ኮንሰንሰስ ዲሞክራሲ ከምኡውን እቲ ናይ ኣብዝሃ ዲሞክራሲ ኢልና እንተ ሓዝናያ ብዙሕ መደናገርናን ኮይኑ ይስማዓኒ እሞ ይቐኒየለ ዶክተር ሰላሕ ፕሬዘንቴሽን ናትካ ብጣዕሚ ሕጉስ እየ ታንክ ዩ ቨሪ ማች
You're welcome. Thank you, Okay. Ernest. Thank you. Okay. Alga, Habte Gergis? Ata khaydam demda. Habte? Okay. اوف جيريا سلاز دوركي اوكي جو اون نبخايو دحار طفنالو دحريكم اوكي يغندين الدومبر الدومبر ها دكتور صالح هو بزح بسجانا لاني بزح الى مويه بسلازي او غاتي كونكون بتاحتو قد تاخي جمر نتحتو بايتاز زخوذة الندماء كبر بالك تعتو انتايا مبريه حدنا تزبي فتحيون زين سلازل على دكتورة مبريه ناي زين حدنا تزبن فتحين نزل ناي ريكونسيليشن اللي ركبت أساسي ركاس سلازل على نزين مبريه دليه كم من تاينا غيلي حتى كما تصنخ إيلو عب حزبي كنرئ كلنا مبار ناب ديمقراطيا سلامو كل على كله تي كم زيغا حدا حزبي نبال حزبي إرترا كم زيغا እንደገና ክፍልታቱ ለዎ ዓሌታት ዲዮም ብሔራት ዲዮም ዘለዎ ኣብቲ ፕሮፖርሽናል ዝብል ወይ ኮንሰንሽናል ዝብል ሓሳብ ዘሎ ፍልልይ ስለ ኣብ ሓድነቱን ፍትሑን ክበርሃለይ ስለ ዘይከኣለ ስለዚ እንታይ ኮይኑ ይስማዓኒ ዜጋ እዚ ኣብ ሓድነቱ ክበፅሕ ሰላም ክረክብ ዘኽእሎ ባይታ ናበይ ገፁ እዩ ናብዛ ኣካላዊ ኮይኑ ዝረኣየኒ እዚ ብቦታ ይኹን ብሄር ወይ ዓሌት ክህልዎ ዝኽእል ኣገባብ ኣሰላልፋ ከም ዜጋ ኮይኑ ብሓሳብ ፓርቲ ክቆውም ከሎ ብሓሳብ ሓደ ከበሰታይ ክህልዎ ይኽእል ስላማይ ክኸውን ይኽእል ክርስቲያን ሓደ ደንገለታይ ክህልዎ ይኽእል ባዛ ክህልዎ ኩሉ ብሄራትና ትግረ ይህልዎ ብሓሳብ ዘተኣኻኽበና ክህሉ ከሎ ድዩ ከም ቀፃሊ ናይ ሓድነቱን ፍትሑን መንገዲ ወይስ ብግዜያዊ ስለ ዝረአ ዘሎ እዩ እዚ ፕሮፖርሽናል ዝኾነ ኣገባብ እሞ ኣካላዊ ዝመስል ናብ ብሄር ወይ ዓሌት ዘምርሕሲ ነቲ ሕቶ እንደገና ክምለሳ ናይ ሓድነቱን ናይ ፍትሑን ጉዳይ ከመይ ክበርህ ይኽእል ይቕኒየለይ ጨፈና ምስኣት ቀርብ ዲያዘናት ካሕቶ ወላ ትፍለያ لا او مبيرل كله انا كومنتي ناتي كومنت اوكي مبارح حرا دحنه اوكي جون صلاح هو انا كوتي زيادتي ناتي فوكس اب بيس بيلدينج يزنبري ريكونسيليشن دا كونتينيويشن خوني لامسيو حادنت حزبي انا ابتا انا استزاربكو مالتيو ምእንቲ ሰላም ክህሉ ኢለ ዝበልኩ ኤርትራ ከምቲ ዝበልክዎ ንእሽተይ ሃገር እያ እቲ ህዝባ እውን ውሕድ ዝበለ እዩ እቲ ሓድነት ናይ ህዝቢ ንምንታይ ኣድላዩ ኢለ መጀመርታ ሓድነት እንተዘይሎ we are threatened يعني ናትና ልኡላውነት እውን ክነረጋግፃ ኣይንኽእልን ኢና ማለት እዩ أنا بخوف محاسبية أتيو سلمنتاي تحدنا دما بدليات نايته حزب خونا له يإله دليات نايته حزب خبل كله زخونة جروب بإثنيكلي نوصده ويدما بريجينالي نوصده إذا حزبس بحسب تسمامعو
تا لؤلاونتنا إريترا فين خجبر ندحر زي كاله اتي ذاتو رابحة ذاتو اب is at risk اب شجر له مالتيو هدي أنا تا حدنتنا حزب كما يدري هذا اللغو for my own interest دخون جروبسي ناتي تغمس مزه مستوم كالوت كواسة علني مستوم كالوت كسلامة علني متن حيال خول at the end حبرة السب كله حيال خول مجمرتها بالسلام كنبر أبتا هجرو كان دما زخونة كاب جروبات هجرات يخون ويدما حجز الريجنال كونسبيرسي انديو أب كله نعون سي كمكتو خيل بزبل حساب ينشيو مس فتحي كمان التأساس رو أنا خلت يم بحنسا I can relate them تفتحون كمان يمتعيا I'm sorry تي ناتو ملس حتى ملس انت زي اللخوجين تفتحي انت عايز بالنبركو انا ابتنا سلام فتحن هو فتحن تزيلو سلام يلن يزو فلوتيو جن فتحين خن ركبسي مجمرتا سلام يدلينا سلام نخن ركب نخن سلام نخهلو دما منجست تخهلو ولا له بحجز من رح منجست تخهلو له مالتيو سلازي أنا تن مس reconciliation مسؤول يزامدو يلخون مس سلام يزامدو يلخون أنا بزيادة سلام أقداسيو بحالايه مخنياتو السلام تزيلو حقين تزيلو ذات فتحي كل يكون كل جدي بركت كنا برمالتيو كمو يعني دم تخوه جن مس reconciliation أيكون أنت حسابي إتناي proportional representation بهاي ما نوت كلمة أقل يكوننا مخنياتو كل بنت بركة وإذا ما أبكبسا إتي clearly along religion line استمع أنا يكوننا even حجيكو ethnic لون استمع أقل يختبرون أشجاريو بناي أمناي قال سوق عزو سب تحواويسو أوكي أبحنتبو أبحادة ريجن زيادة كابحنتي عليت كهلو اليوم زيادة جن بزيادة أنتي كم زي فيدرال ستيتس مالتيو كم هون حسبان لنا باك جراوند كان تاي هيمانوت كا عليت كا بزي قدس أب لسي أب بذناي قاش باركات نبرا لها مستهزبو مسوز الله واسع وكل حاد حزبي خمالتيو كام ريجن مسارات كات حتت مالتيو مهنياتو ابتزل خاي بوتابي خختم مهار ابوي تناي انت خاتب لنا هيلث سيرفيس كل تي سوشيال سيرفيسز بمعري بستمتعت انا خلينا بالكلام بتبس حنا حزبي مالتيو نابنت ابحنتي ريجن 5 شحن تلو أبكال أي تيم شحن تلو the same resource allocation أي تجبرينها. فلذا أنا بدناي على قلم لخ أتويد اللينيا مخنياتو تهزبت حواوسي يدري يضلخو. قال extreme okay still there is one dominant group كله خليو. جن حجون بناي regional representation, regional allocation, regional administration. كم يدري يعني. I hope مالي سالكا الجانش دو ولا هبت جرجس بدهم حدا الجانش عند هبت جرجس هو هبت جرجس حتيته ريتا دكتور أنا أنت يزر دلخو تا زيجنت سي necessarily بيرن عليتهم ونايخونن لك بوتاون انتغينو زوكل زلو معاسيو ناي حدناتو قداي كمزقب بخومو مقدي كما يوني معبل كم حدا هزبي حدا زيقا هزبي كفالة تغينو بحساب زين بحساب كفافل كادز مسلو ناي حساب ودبا يهلو
simple terms ፓርትታት ይህሉ ኦኤድ ብለለሁ ብስተረፈ perpetuation ናይ ቦታ ይኹን ወይ ናይ ብሔር ዓሌት ይኹን መወዳእቱ ክሪኦ ይኽእል ስለዘየለኹ እዩ ስለዚስ ኣካላዊ ዝበልክዎ እውን ብኡ ደረጃ ኣካላዊ ኮይኑ ይረአየን ኣሎ ወይ ኢቨን ናብ ዲክቴቶሪያል ዝኾነ ስርዓት ይህሉ ሰንትራል እሞ ኣውቶኖሚ ይህብ እውን ናይ ሓድነቱ ጉዳይ ዝምለስ ዘሎ ኮይኑ ኣይረኣኽዎን ብነዊሕ ክረአ ከሎ ብሓሳብ ክራኻኸብን ክናፃፀልን ከሎ ሓሳብ ኩሉ ግዜ ክወቃዕ ይኽእል ዝብል ሓሳብ ባይታ ብምግባር እየ ተንሕቶ ቀሪበ እየን ይቐኒየለይ ኣብ ቀፃሊ ሓቢርና ስለ ዘለና ከይዲ ኽእል እዩ እታ ናይ ሲቲዝንሺፕ እኮ ኩላትና ኤርትራውያን ኢና ኤርትራውያን ዜጋታት ኢና እቲ ብዙሕነት ናትና ማነጅ ክንገብሮ ኣለና ማለት እዩ እምበር ያኒ ብኡ እንዲያ ዝብል ዘለኹ እቲ ብዙሕ ዳይቨርሲቲ ናትናስ ከምዚ ሃብቲ ርኢናዮስ ከመይ ገይሩ ምእንቲ ጥቕምና ይሰርሕ መዓስ መፅእቲ እንታይ ሽሙቲ ዘይምርድዳእ እንድሕር ፍትሒ ዘየሎ እንድሕር ሓደ ዶሚኔት ክገብር ፈትዩ ብሓይሊ ኮነ ደወለ እንታይ መጨረሻ የብሉን ክትብል እንከለኻ ከምኡ ነቢርና እንዲና او ከምኡ ክንነብር ኢና ግን ግዝኣት ሕጊ ክህሉ እዩ ፍትሒ ክህሉ እዩ ኣነ እቲ ናይ ኣድሚኒስትሬሽን የዝዛረብ ዘለኹ ሕጂ ነዚ ህዝብስ proportional representation ክንብል ከለና ብኸመይ ethnic representation ከምኡ ይመስለኒ ምክንያቱ ንሕና in terms of ኣበይ ንቕመጥ ኣበይ ንነብር more or less homogeneous እዩ ኣብ ገሊኡ ቦታታት ኣብ ገሊኡ ከምቲ ዝበልክዎ ናብነት ሳሕል እንድሕር ከይድካ I don't know ሕጂ ግን ኩሉ ተሓዋዊስ እንዲ ዘሎ እቲ regional administration ኣድላይ እቲ local government ንሱ እንዲ services provide ዝገብር ነቲ ህዝቢ ኣብ ሓደ ቦታ ስለዚ ኣነ ከምዚ decentralized based on regional need ከምኡውን based on demand ከም ኣየ ዝብል ዘለኹ ሃብቶም ግን እቲ ዜግነት ኤርትራውያን ኢና ኣሚናልና ኢና ተቃሊስና እውን ኣምፂና ኢና ስለዚ it's just ኣብቲ ምሕደራ እየ ዝዛረብ ዘለኹ ኣነ ኣማኒኤል ክትውስኽ ትልኒ ወወ ሕጂሲ እንታይ መጀመርያ እዞም ጌስ ለዝኣተኹ ዝተዘረበ ዘረባ ደግም ከይህሉ ከምዚ ብፃይ ዝብሎ ዝነበረ ይቕረታት ናሓተትኩ ኣብ መጀመርያ እተን ከም ኣብ ዕርቅን ኣብ ሃገራዊ ዕርቂ ቅድሚ ምእታውና እተን መጀመርያ ክንሕዘን ዘለና ነገራት ዘለዋ መስለኒ እንታይ እዩ እቲ ኣብ ሕብረተሰብና ዘሎ ምጉናይ ካበይ እዩ ድመፅእ ዘሎ ምክንያቱ ዕርቂ ትገብር እንድሕር ኮንካ ሲ መጀመርያ እቲ ዝፈላለየካ ነገራት ኣብ ባይታ ክተቐምጦ ክኽእል ኣለካ ካብታ ሕጂ ሓውስ ሰላሕ ዝጀመራ ምንበገስ ኩላህና ኤርትራውያን ኢና ዝብል እንድሕር ተበጊስና ኤርትራውያን ከዓ ከም ሓደ ናይ ሞዛይክ ዝተፈላለየ ኣሽሙታት ኣለና ካበይ ድመፅእ እዩ ከም ተቀድማ ኣቢሉ ክግለፅ ዝፀንሐ ካብ ሃይማኖት ዝመፀ ተፅዕኖ ኣሎ ኣብ ኤርትራ ናይ ሃይማኖት ፍልልያ ሃልዩ ናብ ውግእ ዝመርሕ የለን ግን ኩሉ ግዜ እዚ ናይ ሃይማኖት ዘምፅኦ ምጉናይ ኣሎ ነው እዚታት ከመይ ጌርና ኣድረስ ትገብሮ ኩላህና ነናህና እምነት ሒዝና ኣብ ሃገር ብስኒት ክነብር ኣለና ተባሂሉ እዚ ክስራሓሉ ዘለዎ መስለኒ ካልእ ተነፅሎ ዝመፅእ እንታይ እዩ እቲ ምጉናይ ካበይ ዝመፅእ መሬት ዝመበገስ እዩ ኣሎ ኣብ ድሕሪት ምልስ ኢልና እንድሕር ኢናዮ መሬት ኣብ ቀደም ኣይበኣስን እዩ ኤርትራ ነይሩ ምክንያቱ እቲ ኤርትራ ዝነበረ ህዝቢ ውሕድ ህዝቢ እዩ ነይሩ ንኣብነት ኣብ ኤርትራ መጀመርያ እንድሕሪ ኣነ መፅየ ናብ እንዳ ዳዊት እንድሕር ኣትየ ዳዊት ናብ ባይቶ ምስ ወሰደኒ ነቲ ባይቶ እንታይ ይብሎ ኣነ ኣማኒኤል ሲ ሓወይ ክገብሮ ዘለኹ እሞ ኣብዚ ባይቶ ክነእትዎ ዶ ኣብዚ ዓድና ዶ ክነንብሮ ኢሉ ምስ ሓተተ ነቶም ኣሕዋት ፅቡቅ ንስኻ ሓወይ እንድሕር ኢልካዮ ሓውና እዩ ግን መጀመርያ ንስኻ ካብቲ መሬትካ መሬት ሃቦ እዩ ዝበሃል መሬት ምስ ተዋህበ ሽዑ ኣብቲ ካልኣይ
خشنشن كله ودع عد خوينو مريت وصل مالتي مريت ግን كل ጊዜ ፋይናይት ስለዝኾነ ዝውዳእ ስለዝኾነ ኣብ መጨረሻ መሬትና እና ሓፀሮማ ኣብ ዝኸደሉ እዋን እዚ ሽዑ ማእከላይ ዓሌት እዚ ወዲ ጓል ካልእን መፅኡ እዚ ንሪኦ ዘለና ሕጂ ኣሎ ማለት እዩ ግን መሬት ዘመበገሲኡ ባእሲ ከም ዘለና እዚታት ሕጂ ክዕረቐሉ ዝኽእል ነገራት ክንነግር እንክላለና ካልእ እውን ናይ መንነት ኣሎ መንነት ናይ ነፍሲ ወከፍ ሰብ ነናት ኣለዎ ዓዲ ኣለዎ ኣውራጃ ኣለዎ ሃይማኖት ኣለዎ ካብ መንነት ተበገሰ ከዓኒ እዚ ከዓ ተፃዋዊርና ክንከደሉ ዘለና ነገራት ምዃኑ እንድሕር ክንምህርን ነቲ ዘሎ ጋግናህና እናፅበብና እንድሕር ኸድናን ኣደ ክስራሓሉ ዘሎ እዚ ካልእ ከዓ እቲ መግዛእቲ ዝፈጠሮ እንድሕሪት መለስ ኢልና እንድሕር ኢና ኣብ ኤርትራ ዘይተመጣጠነ ምዕባለ የሎ ማለት ገሊኡ ብሰንኪ ናይ ጣልያን ምስ መፀ ዝመፀ እቲ ኣብ መንጎ ተፈላለያ ዝበሃላ ኣውራጃ ንገዛ ርእሱ ሰብ ከም ናይ ታሽሙ መፈላለየ ገይሩ ዘቕርቦ ኣውራጃ ማለት መምሕዳር ማለት እዩ ምስ ጣልያን ዝመፀ እዩ ስለዚ ኣብቲ ምምሕዳር ዝመፅእ ዘሎ ከመይ ጌርካ ኢኻ ክሰርሖ እዚ ይሄን ክንበሃለሉ ኣለና ከመይ ኢና ክንሰርሖ እዚ ብሉፕሪንት ጌርካ ዝወሃብ ስለዘይኮነ ምስ ህዝቢ ክዛረበሉ ክኽእል ኣሎ ግን ብኣውራጃ ደፈላለየና ከምዚ ኣሎ እቲ ኣብ ኣውራጃ ዘሎ ከም ሓረግ ዝተጠናነገ ሓደ ህዝቢ ምዃኑ ካብ ኣውራጃ ኣብ ኩሉ ግዜ ሓማስየን ውለድ ካብ ሓማስየን ሰራይ ውለድ ሰራይ እዚ ኩሉ እንድሕር ርኢናዮ ሞዛይክ ዝኾነ ሕብረተሰብ እዩ ሓንቲ ገዛ እንድሕምፂካሲ ኣብ 5 ኣውራጃታት ትመፅያ ኣብ ኩሉ ግዜ ትረኽባ ኣብ ሓማስየን ትረኽባ ኣብ ሰራይ ትረኽባ ሰንሒት ትረኽባ ደንከል ትረኽባ 4 ገለ 3 እንድሕር ርኢናዮ ወለዶታት እንድሕር ፀብፂብናሲ ኩሉ ሞዛይክ እዩ ተዘይኮይኑ ፅሪቲ ኣውራጃ ናይ ሓንቲ ጥራሕ ናይ ሓንቲ ገዛ ወይ ከዓ ሓንቲ ማይ ቤት ወይ ሓንቲ ዝፈረዮም ኣይኮነን ዲኮቶሚ ዝበሃል ነገር የለን ኩሉ ተሓዋወሰ ምዃኑ ክንርኢ እንተኽኢልና እዚ ዘይተመጣጠነ ምዕባለ ደምፆን ምሕንፃፅ ናይቲ ዶባት ደምፆን ኣብ መንጎ ተንታሽምታት ዝነበረ ምሕንፃፅ ናይ ዶባት እንታይ ማለት እዩ እዛ ኤርትራ ትበሃል ዘላ ቅድሚ ጣልያንሲ ከምዚ ሕጂ ንሪኣ ዘለና ዶባት እውን ኣይኮነን ስለዚ ኣብ መንጎቲ ኣብ ዶባት ዘሎ ህዝብታት ምውሳብ ምርዓው ካልእ ዝነበረ ስለዝኾነ እዚታት ሕጂ ኣብ ክንዲ ከም መሰሓሓቢ ከም ኮኔክተር ጌርካ ክትሪኦም ከለካ ማለት ሕጂ ጎረቤትና ሱዳን ኣለው ምስ ሱዳን ዝውለዱን ዝዳወቡን ኣሕዋት ኣለውና ምስ ትግራይ ኣሎ ዝዓበየ ካብኡ ዝውለዱን ዝዋሰቡን ኣለውና ሕጂ እዚኣቶም ኣብ ክንዲ መሰሓሓቢ ከም ኮኔክተርስ ጌርና ክንገብሮም እንድሕር ክኢልና ናብቲ ናይ ናብ ዕርቂ ገፁ ከምፅዓና ይኽእል እዩ እቲ ዝዓበየ ፀገምናትና ዘሎ ግና እቲ ኣብ መንጎና ዝተፈጥረ ንሓደ ሃገር ከምፁ ኢሎም ዝወፁ ኣሕዋት ኣነ ናብ ህዝባዊ ግንባር ክኸይድ ንስራኻ ናብ ተጋድሎ ሓርነት ክትከይድ ኣብ ኣስመራ ንራኸብ ኢላ ዝወፀትሲ ክትምለስ ከላ መንደቕ ናይ ፅልኢ ሒዛ እያ መፅያ ነዚ መንደቕ ናይ ፅልኢ እዚ ከመይ ጌርና ነፍርሶ ይህን ከመይ ጌርና ንብል እቲ ዝሓለፈ ታሪክና ከም መምሃሪ ጌርና መለበሚ ጌርና እናተኳሳኮስና ንሕና ክንዓብየሉ ንኽእል ነገራት ክንፈጥር እንተኽኢልና ካብኡ ንድሓር እቲ ኣብ ሕብረተሰብ ተሃሪሙ ዘሎ ናይ ሕብረተሰብና ኣካል ማለት ዝኸፍአ ኣብ ሕብረተሰብና ተሃሪሙ ዘሎ እንታይ እዩ ዓንዲ ማእከል እዩ ዓንዲ ማእከል ከዓ ስድራ ቤት እዩ እቲ ስድራ ቤት ከመይ ገይሩ ተኣሽምዎ ከመይ ገይሩ ክስስን ይኽእል ከመይ ገይሩ ኣብ ውሽጢ እዚ ኩሉ ምስ ገበርካ እዚ ሕጂ ብዓንኳር ኣቀሚጦ ዘለኹ ምስ ኣኻየ እቲ ኣብ መጨረሻ ሃገራዊ ዕርቂ ክመፅእ ዝኽእል ስለዚ ከምዚ ናይ ኣባህላ ንሰምዖ ሕጂ ሓደ ህዝቢ ሓደ ልቢ እዚ ከላም ፈራሪ ተልካ ትርጉም ዘይብሉ ዘለዎ ይኮነ ንሕና ኣብ ሓደ ዓዲ ንነብር ብዝተፈላለያ ኣሽምታት ዘለና ሓደ እምነት ዘለና ሓደ ረኣያ ናይ ኤርትራ ዘለና ህዝቢ ግን ነናህና ልምድታት ኣለና ስለዚ ኣብዚ እውን እቲ ማጆሪቲ ቮት ማይኖሪቲ ራይት ዝብል ከነሳስ እንድሕር ክኢልና ነቲ ብውድዓዊ ይኹን ብባዕላዊ ይኹን ኣነ ተዋሲነ እየ ዝብል ህብረተሰብና ከይቆረረ እንድሕር ነምፅኦ እንድሕር ክኢልና እዚ እቲ መጨረሻ ሃገራዊ ዕርቂ ኣብ ስኒት ክነብር ትኽእል ኤርትራ ክንፈጥር ንኽእል ይቐኒየለይ ምናልባሽ ደጊመ ይኸውን ሳልሕ ዝበሎ ተደጎምኩኹም ከዓ ፀገም ዘለዎ ይመስለኒ መራጎዲ እዩ ድሓነ መራጎዲ ይኸውን ኣጨዋሕኩን ናይ ቀደም ይመስለኒ ግዜ ከዓ እንዳኣኸለልና እንዲድኸይድ ዘሎ ጨፈና ናባኻ ሕጂ ትርኢቶታት እንዲ ዝመፅእ ዘሎ ጨፈና ናባኻ ቀኒለይ መጀመርያ ምስጋና ናብ ሰላሕ ብጣዕሚ ፅቡቅ ፕሬዘንቴሽን ኣነስ ናተይ ሓፃርያ ታርኢቶ ናባይ ገፅኩም ፖይንት ኣውት ስለ ዝገበርኩም ሲ እንታይ ክብል ዘለ ሓፈሻዊ ብዛዕባ እዚ
literature ወይ ከአቲ ክላስ ሓሳብ theoretical framework ምቕራብሲ ኣብ ካልእ ቦታ ከምኡ ርእይቶ ህበ ልክዑ ኣብዚ ዘለና ኩላህና ካብቲ ካልእ ሕብረተሰብ ሒሽ ዝበልና ናይ ምግንዛብ ናይ ምንባብ ከምኡ ስለ ዝኾነ ከዓ ብእንግሊዝ እውን ክንዋሳእ ንኽእል ኢና እቲ ሓሳብ እቲ ኮንሰፕትስ ኩሉ ግዜ ንጥቀመሉ ናይ ዌስተርን ሊበራል ኤጁኬሽን እዩ ሕጂ ንሰላሕሲ እንታይ መስለካ ኣብ ዓዲ ክልተ ከምዚ እዚ ሊበራል ዲሞክራሲ ከምዚ ይብል ክሶ ከምዚ ይብል ሕጂ ዚታሲ ንዓና ነቲ ሎካል ኩነታትና ክንትንትነሉ ከም መሓውር ንጥቀመሉ ንዓና ከገልግለና ንሕና ንዕኡ ይኮናን ስለዚ ነቲ ፎከስና ቁርብተይ የዘንብዖ ማለት እዩ ሕጂ ኣነ ከም ርእይቶ ሓፈሻዊ ርእይቶ ብዛዕባ ሜቶዶሎጂ ብዛዕባ ፎከስ እውን ዝረብ ስለ ዝነበረ ዋላ እንድሕር ሕጂ ውሲ እቲ ዘቕርብ ሰብ ለኹ ውጥር የብሉ ናይ ኩሉ ማስተር ኣይኮነን ኣብዚ ናይ እንካን ሃባን ናይ ምውሃብ እቲ ኖሌጅ ሲ ኮንስትራክት ኢና ንገብሮ ኮንሰንሰስ ከዓ ኣበረዳድኣ ኣብ ኩሉ ሕቶታት ካብተን ኣውትስታንዲንግ ዝበሃላ ሕቶታት ዘለዋና መረዳድኡ ኮነና እምበር ንዕኡ ንብዓንዲ ርእሱ ንዕኡ ክነፅናዕ ኣይኮነና ኣብዚ ክንብል ዘለና ስለዚ ንሕና ንዕኡ ዘይኮናስ ንሱ ንዓና ክኾነና ከገልግለና ካልእ ከምዚ ሕጂ ኣማኒኤል ነዊሕ ዝተዛረቦ እቲ ሎካል ሲቹዌሽንስ ኣተሓሳስባ ናይ ሕብረተሰብና ብዛዕባ ዕርቅን ብዛዕባ ሕንን ኣብኡ ኣብቲ ኣተሓሳስቡ ተሓንጎሉ ክንከይድ ክንክእል ኣለና ኣብቲ ምስላታትና ኣብቲ ባህላታትና ኣሎ ኣብ ከበሳ እንድሕር ኮይኑ ሕጂ ሲ ሕነ ምፍዳይን ዕርቅን ኣሎ ወላ ኣብቲ ፕሮቨርብስ ኣሎ ሕኑ ዘይፈዱ ወዲ ኣድጊ ብለካ በቲ ሓደ ወገን ከዓ ካብ ረቲዕስ ተዓሪቀ ተበልካ ሕሸካ እዩ ዝብለካ ስለዚ እዚ ክልተ ኤክስትሪምስ ኣሎ ኩሉ ግዜ እቲ ነምፅኦ ኮንሰፕት ስኹን ፍሬምወርክስ ብመጀመርያ ካባና ክብገስ ኣሎ ካብቲ ሎካል ሲቹዌሽን ኣብቲ ርእሲ ኣብቲ ተሓሳስባ ናይቲ ሰብ ኩሉ ግዜ ክንኣቱ ክንከል ኣለና ነቲ ሕብረተሰብና ክንፈልጦ ኣለና ከምዚ ዝበሃል ፀኒዐ ኦፍ ኮርስ ዳይቨርሲቲ ብዙሕነት ኣሎ ኩላህና ደቂ ሓንቲ ሃገር ኮይና ግን ብዙሕነት ኣሎ እቲ ሎካል ዝበሃል ኣቲ ናብቲ ቨሪ ማይክሮ ዝኾነ ከይድና ከዓኒ ክነስተብህል ይግባአና ክብል ሶሪ ሌክቸር ክገብረልኩም ዘይኮንኩሲ ናባይ ገፅኩም ውጥ ስለ ዘበልኩም ሲ ኣነ ናተይ ኤርያ ኣይኮነን ማለሲ ብምቕሉልነት ኣብቲ ዝፈልጦ ዘድማዓሉ ጥራይ ክዛረብ ዘለና ታንክ ዩ You're welcome. You're welcome. كل ساعة you don't have to be expert in one field. إذا كالي expert ناتك خمان حاجة خون سلزخ لفتي نجورسي I think is always welcome كله. Okay حجي ما حقيو yes كالي موديل أمتخاص كان هاجر كتوصده أي سرحنيو that's a very important recommendation كاب عدل الحين ناس لنا للزارع لنا جين دهرا أمس كون ناس تهزب بعلن دي خمار حنا ذاته تهزب حجين هو it doesn't work بوندينا Eritrean context نقول إذا حجي إذا حساب زي ما تزلوا examples نتي discussion نهاف تمثل إذا خير زلوا صبوي هو كل جزء up to local issues focus قبل لك يعني أنا دكتور كيف أنا thank you داوود إذا حفظ بالك الله حاجة يوحنس من إذا حفظ بالله اسكي أبيلو الله أوكي مدحن داوود هو دحرن يوحنس داود أنا نخيراتنا أنا يوحنس إذا حفظ بالله عبي وايد اوكي ناتي حتى ريتو ابتا تسال علوها زنبر حتو بزعبا والقصب دو على جروب عينت حتو اب جواب قاو مع انا حبرت سبنا ويا سرار انا حبرت سبنا بزملكت مالتي حجي تي civic approach نحر كوينو I think priority not citizen can have أقداس يزب الأمنة لنا نمتاي not individual أبوشت group تراح تغان لار أخير كي تخونكا most of the time another layer of oppression or suppression يغاد فتر
تي فول فريدوم نايتي انديفيدوال كرغاغص አይከለኒ ግን at the same time እቲ ግሩፕስ ካለ በኤርትራ ብዝተፈላለየ መልክዑ ዝግለጥ ግሩፕስ ነቲ ኢንዲቪዥዋል መሰሉ ስለዝሓለና ነቲ ግሩፕስ ጥሒስና ወይ ረሲዕና ከይድ ኣለና ማለት ድዩ ኖ ናይ ግድን ኣይኮነን ኣነ ጥራሕ ዘይኮነሲ ናይ ግሩፕስ ግሪቫንስስ ክህልው ይኽእል እዩ ወይ ግሩፕስ ዝሓትኦ መሰላት ክህልወን ይኽእል እዩ ኣነ ሕጂ እተን ግሩፕስ ነቲ ኢንዲቪዥዋል ክረግፅኦን ክጥሕስኦን ወይ ከዓ ነቲ ናይቲ ኢንዲቪዥዋል መሰል ዳውንግሬድ ክገብሮን ዕድል ክወሃበን የብሉን ግን ከም ግሩፕ ዝህሉ ግሪቫንስ ከዓ ኣድረስድ ክኸውን ናይ ግድን እዩ ኣነ ሕጂ እቲ ዝግበር ኣሬንጅመንትስ ኩሉ ዋጋ ዘይብሉ ኣይኮነን there is always price that you have to pay ሕጂ ንኣብነት ሪጅናል ኣድሚኒስትሬሽን ክህሉ ወይ ከዓ ሰልፍ ኣውቶኖሞስ ዝኾነ ሪጅንስ ክህሉ ethnic groups ዘይኮነ ብመልክዕ region ወይ ከዓ ካልእ arrangements we might solve some problems but at the same time we might weaken our central government also daharai it all depends on your resources ሕጂ ኤርትራ ብዘለዋ resources ክንደይ regional groups ከተቆም ትኽእል እንታይ ዓይነት outcome ክህልዎ ይኽእል ሕጂ ርሕቕ ከይከድና ብተመክሮና ገለገለ ፈተነታት ነይሩ ንኣብነት ዘበን ክፍልታት ኣብ ተጋላሕነት ኤርትራ ንሕሪእና there was sort of regional arrangements which played so many negative roles up to go on IT also then as we go forward ከምታት ዋላ introduce ተገበርና ከምኡ የምፅእ ማለት ኣይኮነን ግን ዝጓዓዝ ኣይብልና ግን እቲ መብዛሕትኡ ናትና understanding ኣብዘን ግሩፕስ እዚኣተን ሃይማኖት ድዩ ዋላ ብብሄር ድዩ ናይ ቋንቋ ጉጅለታት ድዩ ወዘተ ኣነ ካብኡ ሓሊፉን ነናተን ልምዳዊ ሕግታት ዘለወን ግሩፕስ ኣለዋ ኣነ ሕጂ we always forget እዚ ሕግታት እዚ ኢንስቲትዩሽን ምዃኑ ንባዕሉ መንግስቲ ምዃኑ ዝኾነ ይኹን ኮሎኒያል ጋቨርንመንትስ መፅአን ከማን ዲዝማንትል ክገብሮ ዋላ ተንድፈተና ዲዝማንትል ክገብሮ ይከኣል and still it's working ሕጂ እዚ sense of security in a group we have to understand that unless we create alternative on national level ነዚ ህዝቢ እዚ security ክህቦ ድኽእል ከነፍርሶ ክንፍትን ከማን ሲገጋዩ ባህላ ያነ if we create alternative then we can keep on building the nation if we don't create alternative anarchy ጥራይና ንፈጥር ንኽእል ኣኸነ ኣብና ንሕድሕድና ምክሳስን ካል ነገራትን it's a question of creating the balance yes in its modern sense civic nation ክንሃንፅ ኮይና focus not individual ግን that doesn't eliminate the minorities ወይ ከዓ ናይ groups መሰል መሕላው ናታቶም grievance address ምግባር እቲ arrogance of the majority ዝበሃል ነገር ኣሎ ዋላ በአሜሪካ ከማን ብዙሕ ዝፀሓፍሉ ቶም founding fathers ገልመለ ድብሎ ማለት ቶም ማጆሪቲ ብስም ማጆሪቲ ነቶም ማይኖሪቲስ እንዳጨፍለቆም ክኸዱ የብሎም ናታቶም መሰሉን ክሕልው ኣለዎ ማለት እዩ ስለዚ I hope after Gergis bazo khutri at good day. Yeah, good. Okay. Yeah. We coming to the end of our time. حقيقة? I think it's my turn. وحدي إتم رئيته خنا هبد بالكم أحصر بالكم مخنياتو ساعات أخيلنا أوكي عند برهان لحال جبريل. Yeah. Okay. Go on. Then. Please أحترى بالكم مخنياتو is the time هو ساعة شعات خوينا. Okay, أنا سريته قرب عزلاتني. مالسني عبتي ناي consensus democracy ناي اسمه معتبهيدوني إرتراسي يقلقل ديو ناي بحكي. زبل خريئة دليل مخنياتو مع بايت عزل حكي سي كما يوم في consensus democracy زبلس
ናይ ብሓቂ ይሰርሕ ድዩ ወይስ ኣድላይ ድዩ ዝብል የኽሪኦ ደልየ ምክንያቱም እዚ ሕጂ ዝዝረበሉ ፀንሐ ዝተፈላለየ ናይ ውክልና ጉዳይ እንተኮይኑ ብናይ ምርጫ ስርዓት ትውስኖ እንታይ ዓይነት ናይ ምርጫ ስርዓት ክህልዎ ካልዎ ዝብል እዩ ክውሰን ዘለዎ ዝብል ርእይቶ እዩ ዘለኒ እቲ ናይ ፕሮፖርሽናል ሪፕሬዘንታቲቭ ዝብል ናይ ኤሌክቶራል ሲስተም ናይ ምርጫ ስርዓት ናይ ውክልና ተመጣጣኒ ውክልና ዘለዎ ስርዓት እንተዳሃልዩ ዝሓሸ ነቶም ማይኖሪቲ ከምፅኦም ይኽእል ከም ስርዓት ከም ፖለቲካዊ ሲስተም ከም ስርዓት ከዓ ባይታዊ ስርዓት እንተኾነ ትዝሓሸ ዝብል እምነት ኣለኒ ምክንያቱም ሃገርና ሓንቲ ማልቲ ፓርቲ ሲስተም ናይ ተፈላለየ ፓርቲታት ዘለዎ ሃገር ክንገብራ እንተደኣ ኮይኑ ትባይቶ እውን በዘን ተፈላለያ ፓርቲታት ይክሕዛእ ዘለዎ እተን ናብዚ ክበፅሓ ዘይክእላሞ ማይኖሪቲ ዘለዋ እንተደኣ ኮይነን ከዓ ብውክልና ዝመፃሉ ናብ በይቱ እንተደኣ መፅኡ ና ኮንሰንሰስ ዲሞክራሲ ዘብፅሐና ነገርስ የለን ኮንሰንሰስ ዲሞክራሲ እቲ ሚኒስትሪ ካቢኔ ብክልተ ወይ ብሰለስተ ካልኦት ውድባት ዝሕዛእ እዩ ስለዚ እዚ እንተኮይኑ ዝተፈላለያ ፓርቲታት ዝተፈላለየ ፖሊሲ ዘለወን ኣብ ሓደ ናይ ኤግዚኪዩቲቭ መፅኤን ክሰርሓ ማለት ከምቲ ዶክተር ሳላሕ ዝገለጾ ኬዮስ ዘምፅእ ዘይምስማዕ ዘምፅእ ቀልጢፍካ ናብ ውሳኔ ኸይድካ ከተተግብር ኣይብፅሓካን እዩ ኣብ ምስምማዕን ኣብ ኔጎሲዬሽን ኢኻ ኾለል ትብል ስለዚ ከም ኣፍሪካን ከም ሃገርን ኣባና ኮንሰንሰስ ዲሞክራሲ ተመራፂ ኣይኮነን ዝብል እንታይ ደኣ ባይታዊ ስርዓት ክህሉ ናይ ተመጣጣኒ ናይ ውክልና ስርዓት ክህሉ ዲሴንትራላይዝድ ክኸውን ዩኒታሪ ኮይኑ ዲሴንትራላይዝድ ክኸውን ብኸምኡ እንተደኣ ኸይድና እቲ ድልየት ናይቲ ናይ ሃገርና ስርዓት እንታይ ክኸውን ኣለዎ ዝብል ብኸምኡ ክንሪኦ ክንክእል ኣለና እየ ዝብል ኣነ ኣብቲ ናይ ዲሞክራሲያዊ ስርዓት ምህላውን ዘይምህላውን ወል ከምቲ ብጥሩስ ቃል ዝበሎ እንታይ ዲሞክራሲ ካብ ሓደ ሃገር ከም ሞዴል ተምፅኦ ዘይኮነስ ምስኩንነትካን ሃገርካን ተዛምዶ እዩ ዝብል ስለዚ ናይ ኤርትራ ዲሞክራሲ ዝበሃል የለን ስለዚ ትያሎ ንብሎ እንታይ እዩ ናይ ዓለምና ዲሞክራሲ ምስኩንነት ናይ ሃገርናን ባይታ ህዝብናን እንታይ ይመስል ኢልና ኢና ክንሰርሕ ዘለና ስለዚ ኮንሰንሰስ ዲሞክራሲ ዝብል እቲ ናይ ሚኒስትሪ ካቢኔ ብክልተን ብሰለስተን ፓርቲታት ክሕዛእ ኣለዎ ናብ ዝብልሲ ከኺደና የብሉን እዩ ባይታዊ ስርዓት እንተተኺልና ተመጣጣኒ ናይ ውክልና ስርዓት ዘለዎ ምርጫ እንተጌርና እዚ ዝኣኸለን ዝሓሸን እዩ ዝብል እምነት እዩ ዘለኒ ይቐኒየለይ ቴንክ ዩ ገብረ مرحبا قبرة أحسن أبيلك حرة قول أنت إذن خفيت كسئلك سمعني إخي وع ما أصدق أخي لا زاك زيد أخي تبلي إخي قول ما أدخل قبرة قول 1 minute يبقى له قول 1 minute ليش anyway بس حيزارو نوح سلازخونا مالتي أي جمهوراني حجي مزاخ تبهالت أنحت مساعة أساسرت حسابي أنا رح نقاط أم هين مزقر ما يكزارب صنحة درجات مالسيت أبت إيشو هذا عين تريته سلسلة أنحنا نسون يلوه مالتيو بعد أرد أنت عزب المت لي مساء إيرترا مسجار ترى زي كونسي أما مساء إيرترا بديمقراطية إيرترا إذا concessional democracy إن إيرترا زد اللي حجي تن مسألة عن قداي تخبالت أنحة أنت عين تجباب مريتشا أنت جباب ناي محدرة زبل بملؤ الله ناتو بعلو نفس الزغالة مالتيو جن اتي concessional democracy كابتن عند زو مالتني عند كوين دوزو بل انتاي حجي اتي الصراح من قستي ناي لفند من قست خون الله زبل مالتيو تخلعيت غاني نعيشتو اكلات حبرت السن تنقيس من ناس مالت اكلات بهالكلها تفل عليه كليفج ساب ايرترا له تبي جمره هنقبل زقبعنا إيرترا أبزح حبرة السب مخانو نزي حبرة السب دي كجلجل زخل ميلا ديمقراطي انت خونا له نزبل زملس حكي بتي concessional ديمقراطي بخال اخترقوا زي تغل تايو ولا بوكل الناس عمبري تنيشتي يزغون كل جزء سلازي أب مسألة أو قدايناتو هيوتو قصالناتو زملكت والسنة خصد كله ناي قوفي مالت فيتو باور زهبي مالتيو سلازي حكي نتي حدنت نايت حزبي قصالناتن كراغ زخل ازي عينت اجباب
እንድሕር ተኸትልና ጥራይ ማለት እዩ ግን ከም ዝበልክዎ በዚ ዝውዳእ ነገር ስለዘይኮነ ዝኾነ ዲሞክራሲ ከዓ ዝህቦ ሪዛልት ናይ ባዕሉ ኣሎ ማለት እዩ እቲ ዋላ ኣንግሎ ሳክሶኒ ንብሎ ናይ ኣሜሪካ ናይ ዓዲ እንግሊዝ ገለ ንብሎ ንባዕሉ ከም በዓል ትራምፕ እኳ ይዝፈጥረልካ ስለዚ ንሕና ነቲ ህልው ኩነታት ከምቲ ጨፈና እውን ክብሎ ፀንሐ ነቲ ህልው ኩነታት ናይ ኤርትራ እዚ ክንብል ከለና ካብቲ ህልው ኩነታት ናይ ኤርትራ ክንብገስ ኣለና ንባዕሉ እቲ ኢንዲጂነስ ናውሌጅ ናይ ኤርትራ ትጋባብ ኩሉ ንዑ ኢንኮርፖሬት ዝገበረ ናይ ዓበይቲ ዓድታት ተወከልቲ ኣብቲ ባይቶ ናይ ኤርትራ ኩሉ ዝኽእሉ ካልእ ብዙሕ ነገር ኣሎ ክግበር ዝከኣል ግን ነዚ ኩሉ ንኸይንገብር ሕጂ ሓኒቑ ሕጂና ዘሎ እዚ ኣብ ኤርትራ ዘሎ ሓሳድ ስርዓት እዩ ንሱ ጥራይ ዘይኮነሲ እታ ኤርትራ ክትህሉ ድያ እዚ ኩሉ ንብሎ ዘለና ኤርትራ ምስ ትህሉ ጥራይ ኢና ክንገብሮ ንኽእል ማለት እዩ ሓደ ማለት እዩ ሕጂ ብዓባይታ ኤርትራ ኣላ ድያ ክትህሉ ድያ ዝብል ሕቶ ኣሎ ብድሕሪኡ እዚ ስርዓት እዚ ክልግስ ድዩ ክቕፅል ድዩ ዝብል ኣሎ 3 ደረጃ 4 ደረጃ ኣሎ ስለዚ ቀዳምነታትና ንስራሕ እሞኒ ከመይ ጌርና ነዚ ስርዓት እዚ ንኤርትራ ከዓ ከመይ ጌርና ካብዚ ሕጂ ኣትያቶ ዘላ ጥፋት ነውፃኣ ዝብል ሕጂ ቀዳምነታትና ሰሪዕና ኣብኡ እንተሰራሕና ዝያዳ ኣድማዕ ክኸውን ይኽእል እሞኒ የቐኒየለይ ንሓውና ዶክተር ሳልሕ ከዓኒ ብጣዕሚ ከመስግን ንደሊ ስለዚ ብጣዕሚ ህጡር ዝኾነ እቲ ዝሃቦ presentation ብጣዕሚ ኣገዳሲ እዩ ስለዚ hopefully one day ካብ ብዛዕባ እዚ ጉዳይ እዚ ኣብ ንቡር ንካታዓሉ እንታይ ዓይነት መንገዲ ንኽተል ንብል ታና መሰጋገር መድረኽ ትበሃል ንበፅሓላ ግዜ ትበፅሕ ትኸውን እመኒ ንትዕግስትኹምን ንዝሃብኩምን ዕድል ከዓ ከመስግን ይደሊ ካብ ኮቪድ ከዓ ጥንቅቕ ንበል ካብ በዓል እዚኦም ንሕና እኮ ሓደ በለለ ኢልና ኣለና ንትራምፕ ሰጊጉናዮ ኣለና ክልተ ተሪፎም ኣለዉ ኣብይን ኢሳያስን ዝበሃሉ نوفر اوكي ثانك يو جبريل ذا سبيريت ناتكا ينقسنا ذا انرجي ناتكا ينقسنا تزوسخو حشد مرا قال لك تتعسكن اتتعسكن ثانك يو قويتهم مبرات يغني لنا دكتور جبريل قويتهم ايدو حفب بلالو داويت كأنا موداتها رئيتو قتل دي خايد كحفب بكولاني عن تويب نعم اوكي قويتو امبل بدحريخا عطوا 1 second try 1 minute بكا okay thank you how برهاني مسلني عند برهان is it concessional democracy way يسرحنا ديو governance كم بوخن كيد تبل حتى I think ناي صلاح كرد أن خلو at the first stage بخمزينا خنكايد نخيل كساب متأمانن حدا تعيز هنا institutional government كساب نترمبر دحريو أبطي زي آخر ترايك على الرياضة دي you're right نكم مساقاريو أمتيو وقلت عمد كون خيل 3 عمد كون خيل جن كم مساقاري دحر أبطي طلع على درجة مثبت حي you form another system yeah Salah, do you want to say the last word or? لا خلاص يغني لنا كل جديتي discussion يادلاي كم تزبلنا نحنا بزارة وانا أمبر expert كنا إرتراويان سي تناي قداينا حجرنا يو بوليتيكا تجددنا نسرح زلنا otherwise hopefully things will be normal أبوبو ثنان من لسبتي اريا نحن نسرح نخون يعني thank you صلاح نايبه حقي very interesting very provocative بزح حتات زلعل ونقطلون كن العلو زلنا نغريو سلازي thank you اي ترسعو next خاني ما قطلت لهنا سالسيتي كفال نايزي reconciliation نساق أب في الله أفتي context هنا what can we do now and what can we do post change نتبل أقداسيو قال خاوتات نتوتات ونتلعيلو نيريو جن بعمق زبالة داويت كرمسكال كاربال نايو مالتيو سلازي إذا تأشمنا بزخن عطينا if some of you want to stay around to have a little bit of chat بزعبا زخيب زلو تركردين تتوابلنا
قال دقائق وسيخنا نعدل نقدنا I don't mind كترفت دلي على القرب نحن مش 10 دقائق يا اوكي Fine. okay. أنا